ብጣዕሚ ብጣዕሚ ዘሕዝን ልብኻ ዝበልዕ ማለት እዩ። ክርእዮ እኳ ኣይግባኣንን ነይሩ። ዮው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝናፍቐኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። ብምቕፃል ኣሕዋት ተመን ኢኹም ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን። ብምቕፃል ኣነ ናፊቐኩም፣ ንስኻትኩም ግን ትናፍቆ ኣይትመስሉን። ማለት ሲ ብዙሕ መዓልቲ ገይረ ቪድዮ ካብ ለይሰርሕ፣ ጠየቐ ሰብ ኣይነበረን። ተወሰኑ ሰባት ኢኹም ጠይቅኩም ሓቂ ምዝራብ ግን ዜሮ ዜሮ ተመሊስና መፂእ ኣለና። ሕዚ ምቕፃል ናብ ቪድዮና ክእትወኩም ዘረባ ከየብዝሕ ስለ ዝጠፋእኹ እያ ተፍተፍ ኣለኹ። ዜሮ ዜሮ ሕዚ ናብ ቪድዮና ክንኣቱ። ቅድሚ ናብ ቪድዮና ምንታይና ግን ነዛ ቻነል እዚ ሓደሽቲ ኮንኩም ሰባት ተሃሊኹም ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ሼር ምግባር ኣይንረስዕ። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዛና ዝሓውና እዚኣ ቪድዮ ንጀምር። ማለት ዝኾነ ሕቶ ይሓተና ኣሎ፣ እስቲ ንስማዓዮ። ክሓተኩም እንዶ። እሺ። እዚ ድቃስ ድቃስ እዚ ድቃስ መፂኡ ድዩ ዝወስደና ዋላ ባዕልና ኢና ንኸዶ? እዛ ሕቶስ ኣጨንቅ ቀዳት። ኣነ እዚ ዘይተረዳእና። ኣዋ ኣይዞኻ፣ ነረደካ ኢና። እሺ ኣሕዋት፣ እዛ ሕቶ ከም ዝሰማዕኩማ እዩ። ማለት ሲ ድቃስ ሲ መፂኡ ድዩ ዝወስደና ወይስ ንሕና ኢና ንኸዶ እዩ ዝብሎ ሓውና። ኣጨኒቕካ እዚ ምሕሳብካ ንባዕሉ ሓደ ዓብዪ ነገር እዩ። ግን ማለት ድቃስ ክመፀና ከሎ እኮ ድቃስ መፂኒ ክድቅስ፣ ድቃስ ይመፀኒ ኣሎ ኢና ንብል። ስለዚ እሱ እዩ ዝመፀና ኢለ ይሓስብ። ናትኩም ሓሳብ ድማ ኣብ ኮመንት ፀሓፉ። ንቕፅል። እሺ ኣሕዋት፣ ካብዚ ምቕፃል ዘርእየኩም ቪድዮ ማለት እዩ። ሓደ ሓደ ግዜ መርዓ ይግበር እሞ ትርእዩ ተኾንኩም እቶም መርዑ ገለ ኮስተር ኢሎም እዮም ዝውዕሉ ንሪኦም። ኮስተር ኢሎም ከምዚ ተባኢሶም ዘለዉ ኮርዮም በቃ ጉም ኢሎም ይውዕሉ ገለ። ኣብዚ ዘሎ መርዓ ግን በቃ ሓጒስኒ እዩ። ማለት ምርዓ ካሊእ ቀሪ ከምዚ ክኾን እዩ ረእዩ። እሺ ኣሕዋት፣ እዛ ቪድዮ ምዝረናያ እያ። ማለት በቃ ከምዚ ክኾን ኣለዎ። መርዓ ተኾይኑ ሲ ቅርሺ ምፍሳስኻ ዘይተርፍ ከምዚ ዕድግ ትብለለካ ኣለካ እምበር ኣቱም ኩርዖሉ ኢልኩም ትነግርዎም በይዛኹም ኣቋርፁ። ኩርዕ ክበሃል የብሉን መርዓ። ግደፉ። እስቶ እዚ ድማ እንታይ ኢሉና ኣሎ? ጥንስቲ ትንከባኸብ ተለኻ። እሺ። ጎይታይ መዓረይ፣ ሓደ ቆልዓ ሰንኪትና እኔና ብሩኽ ውላድ ሃበና። ሰንኪትና? ብርሃን፣ እንኳዕ ደስ በለኪ፣ እንኳዕ ደስ በለኪ። ኣሜን ዝሓወይ፣ ኣሜን። እንታይ ሎይና እንኳዕ ደስ በለኪ ትብልዋ ኣለኹም? ንኹለኹም ክብል ብማይ ድያ ጠኒሳ? ውይ፣ ውይ። ንኹለኹም ክብል ደኣ ኾንኩ። ብማይ ድያ ጠኒሳ? ኣታ ኮይና ትቕን ዘላ። እንደ ኣታ ግዲ ጠኒሳ። ኣይትንከባኸብ ኣለኻ ዲኻ? ባይ፣ ኣነ ኩሉ የማልእ ኣለኹ እየ፣ ኩሉ ለለትኒ ይገብር ኣለኹ እየ። እዚ ግዛዕ ተተባሃልኩ ዋ። እታ ኮይና እማ እታ ትቕን ዘላ? ዋይ፣ ዋ። እታ ኮይና ኢና ኢልና፣ ናብ ምንክብኻብ ኣይኮነ እዩ ዝማ። ናብ እንታይ እማ? እታ ኮይና ኢለ ከዚ ይርኢ ኣለኹ። ናብ እንታይ እማ? ዋ። ጥንስቲ ዶ ሃምዚ ኢላ ክፍቲ ኢያ? ከመይ እማ? ሃመይ ደማ? እንታይ ዶ እኒ ወይ ጸገም? ሃምዚ ኢላ ክፍቲ ኢላ። ዋ። እቲ ቆልዓ ርእሱ ይጥምዘዝ። ኧረ ሓደገና፣ ሓደገና በይዛኻ። ማለት ሓቁ ክኾን ይኽእል እዩ። እዛ ሓፍትና እግራ ጠምጢማ ኮፍ ኢላሲ፣ እቲ ቆልዓ ተጨፋሊቑ ገለ ይችግሮ ኣሎ ይኾን። እስቲ እግሪ ከውርድ እያ እሞ ነገራት ለሎ ለውጢ ንሪኦ። ተዘይኮይኑ ዝኾነ ነገር ንውስን። እጅግ የሚያሳዝን ዜና ነው። በጣም ነው እኔ ያዘንኩኝ። እቺ እህታችን የምታምር፣ ይሄ መጥፎ ዜና ውሸት ነው። ሰላም ተስፋይ ሄደች ወደ ጌታ፣ ወደ ፈጣሪ እያሉ እየዘረጉ ነው። ውሸት ነው። እየዘረጉ። ነሽነሽ በይዛኻ ሓደ ሓደ ሻዕ ኣምሓርኛ ይትኽእል እኮ። ተረጋጋዕ። እናዘርግሑ ድዩ? ምን አይነት ባለጌ ጊዜ ነው የደረስነው? ምን አይነት ነው? ምን ይባላል አሁን? ምን ይባላል? እንደዚህ ፎቶ አድርገህ፣ እንደዚህ የውሸት አቀናብረህ፣ እንደዚህ የውሸት፣ ምን አይነት ዘመን ነው የደረስነው ወንድሜ? የት እየሄድን ነው? እንደዚህ አይነት መጥፎ ውሸት መበተን፣ መዘርገህ፣ አንተ ምን ትጠቀማለህ? ካብዚ ናቶም ወንጀል ላዕለ ሲ ናትኻ ወንጀል ገዲዱ ነሽነሽ ሓወይ። ናትኻ ንኣምሓርኛ ትጫወት ዘለኻ ጨዋታ ገዲዱ። ህብረተሰቡ ምን ይጠቀማል? ሁሉ ምን ይጠቀማል? አንተስ ምን ትጠቀማለህ? ቪው። ህዝብስ ለምን ዝም ብሎ ያምናል? አንተ ህዝቢ፣ የሚመጣ የውሸት ዜና፣ የውሸት ዜና ዝም ብለህ ታምናለህ? አንተ ህዝቢ መቼ ገነት አትገባም። መቼ ገነት አትገባም አንተ ህዝቢ። የህዝቢ መቼ ገነት አይገባም። መቼ ገነት አይገባም። የመጤ አጀንዳ ነው የምናምነው። በጣም ነው የተናደድኩ። የጠጣን የጠጣን የጠጣን። እሺ እሺ። የለም የለም የለም፣ እዚ ድማ የለም ውሃ፣ የለም ውሃ። ሰላም ሰላምዬ ሰላምዬ፣ እድሜና ጤና ይስጥሽ ፈጣሪ። አሜን አሜን። ፈጣሪ ከጎንሽ ይሁን። የማቱሳላ እድሜ ላንቺ ይሁን። እንደ አብርሃም እንደ ሳራ ሁኒ። ሁሉ ጥሩ ጥሩ ፈጣሪ። አመሰግናለሁ። እሺ ኣሕዋት፣ እዛ ቪድዮ ምዝረና እያ። ነሽነሽ ሓወይ ግንሲ ማለት ብትግርኛ ጌርካ ተትሰርሓ እዛ ቪድዮ ብደንብ ጌራ ምተረደእትና። ሕዚ ግን ብኣምሓርኛ ጌርካያ ግዲ እናዘረጉ እናበሉ ናርኻ ኣይተረደናን። ውሽማ ምስ ሓዝካ ሰበይትኻ ከይትግጥመካ ክትገብሮም ደለካ ሓሙሽተ ነገራት። እሺ። ሓደ፣ ናብ ገዛ ክትኣቱ ከለኻ እንተወሓደ ዋላ ደስ ከይበለካ ግንባራ ስዒምካያ እቶ። ኣይትጥርጥረካን እያ። ልቢ ጓል ክንዲ መርፍእ እያ። ምስ መሰየ እንተወሓደ ዋላ ሓንቲ ሃሪምካ ደቅስ። ዋላ ሕቆኻ ትሰበር ጉዳይ ኣይኮነን ከይትግጠም። ዋ። ንግሆ ዋላ ሳልስቲ ዝገበረ ጸብሒ ትቐርበልካ፣ ሰለስተ ኩላሶ ዋላ በሊዕካላ ትወጽእ። ኣርባዕተ፣ ራብዓይ፣ ናብ ውሽማኻ ኣብ ትኸደሉ ግዜ ኮምብላሴን ጌርካ ውጻእ፣ ቀያይርካ ኣይትውጻእ። ሕራይ፣ ቅያር ክዳን ኣበይ ትገድፍ? ኣብ እንዳ ድኳን፣ ኣብቲ ከባቢ እንዳ ውሽማኻ ደሎ ድኳን ወይ ገለ ኣብኡ ኢኻ ተቐምጦ ቅያር። ኣታ እንታይ እዚ? እሺ። ኣርባዕተ ዶ በጺሕና? እዋ። ሓሙሽተ፣ ውሽማ ንኽትሕዙ ክተሓባበረኩም ትደልዩ ሰባት ብውሽጢ ርኸቡኒ። ውሽማ ክትሕዛ ክተሓባበረክን ትደልያ ሰባት ብውሽጢ ርኸባኒ። ሕደጎሞ ዳሕና፣ ከምዚኣ ኢልካ ብውሽጢ ምስ መጹኻ ወይ ምስ መጻኻ ባ ንዓተን ውሽማ ክትገብረን ድዩ? ግደፍ ዝሓወይ። ማለት ስኻ ናይ ክንደይ ዓመት ልምዲ ኣለካ ኣብዚ ነገር እዚ፣ ኣብ ውሽማነት ምዃን ማለት እዩ። ጽርይ ዘለ ልምዲ ኣለካ። እሺ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ሓራቕ መምህር። እሺ። ይንዓል ኣቡኩም፣ ክጭፍጭፈኩም እየ። ኣብዛ ደገ ውፅእ። ዓኹር ንዓኹር ኣብ ዝመልኩም ዓንካሪት ንዓንካሪት። መዓስ እዮም ክትርዱኒ? ንኸይትመሃሩ ዲኹም ትመሃሩ ዘለኹም? ክልተ ተደመረ ክልተ። ንኸይትመሃሩ ዲኹም ትመሃሩ ዘለኹም? ኣርባዕተ እዩ። መምህር ትጋገዩ ኣለኹም። ብቐዳማይ እኮ ክልተ ዝረብዑ ክልተ ኣርባዕተ ኢኹም ኢልኩምና። ከመይ ገይሩ ምስዛ ሓደ ኸውን? ኣቤት ኣቤት፣ እዝነይ ድዩ? መን እዩ መሊስለይ? ኣነ መምህር። ፋጨ፣ ንስኻ ዲኻ መሊስካለይ ወላ እዝነይ እዩ? ዝሓተትኩ ሕዚ ተለይ መሊስካ ክጭፍጭፈካ እየ። ወዲ ዓንካር ዓንካሪት፣ 10 ተምሃሮ ነይሮም፣ ገሊኦም ጠፊኦም፣ ክንደይ ይተርፉ? እዋ፣ እንዳ እቲ ይንዓል ኣቡኽ! ሕጂ እውን መልሰለይ። ኣጣል ነይረን፣ ኣብ ጎቦ ከይደን፣ ክንደይ ተሪፈን፣ መን በሊዕወን፣ ናበይ ከነጢረን? ኣበይ ከለዋ? እዋ፣ እንዳ እቲ ቸር ኣይፈለጥኩን። ይንዓል እንታይ ኣቡኽ! ፈሊጦም? ፋጨ፣ ሎማዓንቲ መዓልቲ እንዳ ከምቲ ዘሕምካኒ ክሕመካ እየ። ዝሓተትኩኻ ጥራይ መልሰለይ። ሰለስተ ረጋብት ነይረን ክነፍራ ምስ ጀመራ ብእግረን ክኸዳ ጀሚረን። ኣርሰናል ተሳዒራ፣ ማንቸስተር ዩናይትድ እውን ሓሚማ። እንታይ ኮይና ተሪፋ? ኣበይ ከላ? ርእሰይ ሓሚመ። እንታይ ኮይነ? ዋ፣ እንዳ እቲ ቸር! ይንዓል ኣቡኽ! ናይ መወዳእታ፣ ኣብ ዓለም ሓንቲ መርከብ ኣላ ብእግራ ትኸይድ፣ ኣበይ ትርከብ? ኣብ ኢትዮጵያ። ንፉዕ፣ እዚኣ ከመይ ጌርካ ፈሊጥካያ? ወዲእና ኣለና። ርእይዎ፣ ናብራ ኣባሳጭዎ ክጸድፍ እዩ ዝደራደር ዘሎ። ሕደግ እየ ዘሎ፣ በይዛኻ ሕደግ። ሕደግ፣ ውላድኻ ክንንደሊ ኢና፣ ሕደግ በይዛኻ። ዋይ። በይዛኻ ከይትጸድፍ። ተስፋ ኣይትቑረጽ፣ ናጋ ከሊእ መዓልቲ እዩ፣ ሕደግ። በይዛኻ፣ በይዛኻ፣ በይዛኻ። ምእንቲ ተሪፉ፣ ተሪፉ። ስምዐኒ፣ ክብረኒ። በይዛኻ ጎይታይ። ኣታ ሰብኣይ እዚ። ክብሪ ይሃብካ ዝሰማዕኻን። ኣሕዋት፣ ንዓይ ብቻ ድዩ ግን ማለት ናዚ ሰብኣይ እዚ ቪድዮ በቃ ኣፍልሕ ይከብለን ውዕል ሙሉእ መዓልቲ። ሕዚ ድማ ትሪኡ ኣለኹም ንሓደ ከልቢ ካብ ሞት ኣድሒንዎ። ክብሪ ይሃብካ። እሺ ኣሕዋት፣ ካብዚኣ ምቕጻል ዘርእየኩም ቪድዮ ድማ ሓደ ሓውና ኣሎ ንናይ ስታሊን ኣዘራርባ ምሲሉ ይዛረብ ኣሎ። እስቲ ንስምዓዮ። ነገረዮ ከማይ ኢለ ንሓደ ዓብዪ ዓብዪ ጀነራል ኣምሲልዋ ዶ ይምሰላ ናብ ኮመንት ጸሓፉ። ዓብዪ ፖዚሽን ዘለዎ ጀነራል ናይ ኤርትራ እዩ። ኣውጊዐ እዮ። ዓደስን ምሸላን ክተብልዑኒ ኢኹም ይበሃል ኣሎ ኢለ እዮ። ከስሕቐኩም ኢለ እዮ። ምስ ነገርክዎ እንታይ ኢሉኒ? ዋ፣ ኣበይ ኮይኖም እዮም እዞም ዝላገጹ ዘለዉ ኢሉኒ። እቶም ደገፍቲ ግዜያዊ ምምሕዳር ዝነበሩ ኣዲስ ኣበባ ኮይኖም እዮም ኢለ እዮ። ኣዲስ ኣበባ ኮይኖም ይላገጹ ኣለዉ ኢለ እዮ። በዚ ዘለዉ እንተቐጺሉ ምኽባር ዋጋ ናይ ኣዲስ ኣበባስ ወለዲ ንደቆም ብናይ ምግቢ ሽም ክጸውዑ እዮም ኢሉ። ክጸውዕዎ እዮም ኢሉ። ብምግቢ እዮም ክጽውዑ ኢሉ። እንታይ ክበሃሉ ከመይ ማለት ከዓ ኢለዮ። ከመይ ማለት ከዓ ኢለዮ። ምግቢ ክባር ካብ ምዃኑ እሺ ኣሕዋት፣ ካብዚ ምቕፃል ዘርእኩም ቪድዮ ድማ ብጣዕሚ ደስ ዝብል ቪድዮ እያ። ንሓደ ኣቦና ዝዛረቡ ኣለዉ ዘረኣይ 3 ደቂቃ ገለ እዛ ቪድዮ እስቲ ንስምዓያ ብሓደ ኮይና። ሽዱሽተ ነገራት እዚአን ተተለማሚድኩም ኣብ ዓለም ብሰላም ትነብሩ። ሓዳር ተሃሊኩም ሓዳርኩም ሰላም ይኾን፣ ዕርክነት ተሃሊኩም ዕርክነትኩም ሰላም ይኾን፣ ኩሉ ምሕዝነትኩም ሰላም ይኾን። ሓደ፣ ብደንቢ በይዛኹም ስምዑኒ። ኣብ ሚድያ 10 ግዜ የምህር እየ፣ ዝሰምዐኒ ስኢነዮ ስምዑኒ። ሓደ፣ ልምንታይ ኣይትበሉ። ምሳይ ዲኹም እኒኹም? ኣታ ትጽሕፉ ተኾይንኩም ጸሓፉ በይዛኹም። ጸሓፉ፣ ጸሓፉ፣ ሓቆም። ልምንታይ ኣይትበሉ። ልምንታይ እንታይ ማለት? ራእዩ። ልምንታይ ለብዝሕ ሰብ ተናዳዲ እዩ። ልምንታይ እዩ ኣብ ሰዓታ ለይትመጽእ? ልምንታይ እዩ ከምዚ ለይገብር? ልምንታይ ኣገልግሎት ለይፍጽም? ልምንታይ እዩ ከምዚ ለይኾን? ልምንታይ፣ ልምንታይ? ሎማዓንቲ ኣይተናደድኩም? እዛ ሰዓት ለይጀመር። ሰብ ልምንታይ ተብዝሕ? Why question ተብዝሕ ተሎ ተባእሳ እዩ። ልምንታይ ቀንሱ? ሓደ ዶ? ካልኣይ፣ ቶሎ ቶሎ ክውድእ ኢለ እኮ ብደንብ ከስፋልኩም ነይረ። ካልኣይ፣ ኤክስፔክቴሽን ዝበሃል ምጽባይ። ካብ ሰብ ሳይንሱ 50-50 ወይ ኮምሲ ኮምሳ ኢሉ ለኩም። ትፈልጡ ዲኹም ኮምሲ ኮምሳ? 50-50 ማለት። እንታይ ነረ? ሓደ ሓደ ሻዕ ኣብ ፍቕሪ እንታይ ኢሉ ልሳን? ትህብ፣ ትቕበል። ኣቤት እኒኣ፣ ዝኾነት እኒኣ። እዚ ናይ ዓለም እዩ። ኣብ ቤተ ክርስቲያን ግን ዜሮ ግበርዎ እዩ። ካብ ሰብስ ምንም ነገር ኣይትጸበዩ። ንምንታይ? ብዛ ዝተጸበኹማ ልክዕ እንድሕር ለየግነኹም እንታይ ትኾኑ ኢኹም? ትናደዱ። ትባእሱ ኢኹም። ስለዚ እንታይ ትገብሩ? ካብ ሰብ ምንም ነገር ኣይትጸበዩ። እስካዕ ሕዚ ዝተባእስኩም እናተጸበኹም እዩ። ሳልሳይ፣ ሰብ ሃማየ ለይኮነ ኣይትበሉ። ሃም መን ይኹን? ሃም ባዕላ፣ ሃም ባዕሎም ይኹኑ። ምሳይ ዲኹም እኒኹም ኣታ? ኣንሕና ግን ንጻዕኖም ኢና፣ ብደንቢ ኢና ንጻዕኖም እዞም ሰባት። ሓደ ሓደ ሰባት ተዓዚብኩም ትፈልጡ ዶ? ተዓዚብኩም። እንታይ እዮም ንብሉና ወይ እንታይ ንብል ንሕና? ኣይትሓስቢ ዲኺ ንብል ወደ? ኣይትሓስቢ ዲኺ ንብል ኣለና። እንታይ ማለትና እዩ? ሃማየስ ኣይትሓስቢ ዲኺ እዩ። ግን ሃም መን እያ ክትሓስብ ዝግባኣ? ሃም ባዕሉ። እሞ ሃም መን ንኹን? ሃም ባዕልና። ሃም ዓቕምና፣ ሃም ባዕልና ክንነብር ተፈቒድኩም ብሰላም ኢኹም ትነብሩ። ራብዓይ፣ ግዜ የብለይ። ራብዓይ፣ ብናሰብ ሓጢኣት፣ በደል፣ ጥፍኣት ኣይትገረሙ። ዝዓንተወለልና እያ ኢና። ሓጢኣት፣ በደል፣ ናሰብሲ ኣይትገረሙ። ሰብ ትግረም ተሎ እዩ። እስኸለ፣ እስኸለ፣ እሶምለ ልብል ብሰብ ሓጢኣት እንታይ ትገብር ተሎ እዩ? ትግረም። ስለዚ ብናሰብ ጥፍኣት፣ ሰብ ተጥፍእ ተሎሲ ታማኝ ይክበር። ሰብ ደኣ ኾነ፣ ድኽመት እኔና ደኣ ኾነ፣ ተቢሉ እዩ ዝሽፈን። ሓምሻይ እንደገና ሓደ ነገር ብጣዕሚ እዩ ትድለዩ። ሎው ኦፍ ኣትራክሽን ኢኹም ኣንቢብኩም መከራኹም ትርኢ ኣለኹም። ሓደ ነገር ብጣዕሚ እዩ ትድለዩ። ሓደ ነገር ለ ብጣዕሚ ኣይትፍርሕዎ። ብጣዕሚ ብልደለኹሞ ቁጽሪ እንታይ ላኾነ ይልኸድ? ላረሓቐ፣ ላረሓቐ ይልኸድ። ሰይጣን ለዚ እዩ ዝሰርሕ። በቃ ሰብ ላርሐቐ ምስቃይ እዩ። ንኣብነት ሓንቲ ጓል ወይ ሓደ ወዲ ክምርዖ ብጣዕሚ ተተሃንጥዮም ኣይምርዖዩ። ኣታ ምሳይ ዲኹም እኒኦ? ሓደ ግዜስ ድራር ሓንቲ ሻ ድራር ክንበልዕ ጉባኤ ወዲእና፣ ከምዚ ደስ ዝብል ጉባኤ ነይሩ። ወዲእና ድራር ክንበልዕሲ ላሕፀበት ሓንቲ ሓፍትና፣ ይቅርታ፣ ኣብ ጓላት ዶ ዘሚተ ሎማዓንቲ? ክላሕፀበትሲ ለካ ብሕልማ ብውንኣ ቀትሪ ለይቲ ሓዳር እያ። ሰብኣይ እዩ ለካ። ደሓር ላሕፀበትናስ እቶም መነኩሴ ነይሮማ ገና እኮ እዮም። ፅቡቕ ተለወደእዋስ ኣሜን ኢላ። እንታይ ትምህንታ ፅቡቕ እዩ፣ ሕማቕ ኮይኑ ይኾነ፣ ተጠንቀቑ። ግን ብጣዕሚ ብልተሃንጠኻ ቁፅሪ ዲቪ ልመልኡ ሰባት ተዓዘብዎም። ዲቪ ብጣዕሚ ልተሃንጠየ ድዩ ኣሜሪካ ልኸድ ድንገት ልመለ። ድንገት ልመለ። ሓደ ነገር ለ ብጣዕሚ በረ፣ ረእዩ፣ ብጣዕሚ ብልፈራሕኻዮ ቁፅሪ ሰይጣን ላምፀ፣ ላምፀ ኢሉ ቅጥቅጠኩም። ስለዚ ኣይትፍርሑ። ሃምዚ ዶ መፀኒ ኾን፣ ሃምዚ ዶ ኾን፣ ኣይ፣ ኣይትበሉ፣ ኣይትበሉ። ስለዚ እዚ ናብ መጨረሻ ሻድሻይ ወዲኤ እየ። ገደብ ኣይተቕምጡ። እንትርፊ ሓጢኣት። ከሓጢኣት ወፃኢ ኢሉ ኣሎ። ከሓጢኣት ወፃኢ እንታይ ኣይተቕምጡ። ብዙሕ ሰብ ግን እንታይ ይብል? ሚድያ ለኒዋ፣ ተለማሚደ ንእዋ። እዚኣማ ቀያሕ መስመር። ልብሎ እኒኦ፣ እቲ ሰብሲ ይገርም በቃ። ራይ ብነይ ከይትመፀኒ፣ ወደ በቦይ ከይትመፀኒ፣ ብሓወይ፣ ብሓፍተይ፣ እኒኦ ቀይሕ መስመር ነው። እሱ ኣይተቕምጡ ገደብ። ገደብ ኩሉ ሻዕ ሰብ ጠሓሲ እዩ። ላጠሓሰ ከቸግረኩም እዩ ትበኣሱ ኢኹም። ሕውነትና ወይ ፍቕርኩም እንታይ ይኾን? ገደብ ለቕምጥ ሰብሲ ይብሉ ሊቃውንቲ። ኣብ ጥቓ ሩባ ኮይኑስ ቆርበት ልፍሖቕ ይመስል። ቆርበት ትፈልጡ ኢኹም ወረ? ልፍሖቕ ይመስል። ቆርበት ትፍሖቕ ተሎስ ካብቱ ሩባ፣ ካብቱ ባሕርስ ብዙሓት ኣራዊት ይመፅዎ። እንታይ ላጨኖም? እቲ ቆርበት። ልክዕ ኣብኡ ገደብ ለቕምጥ ሰብ ለ ብዙሕ ኣጋንንቲ እያ ዝጽውዕ። ካብዚ ይሰውረና። ዳሕና ቅኒታት። እሺ ኣሕዋት፣ ናዞም ኣቦና ዘረባ ከም ዝሰማዕኩሞ፣ ከም ዝፈተኹሞ ተስፋ ይገብር። ማለት ብዙሕ ነገር ከም ተምሃርኩም ተስፋ ይገብር። ኣነ ለ ብዙሕ ነገር እየ ተማሂረ ካብዛ ቪድዮ እዚኣ። ነዞም ኣቦና ድማ የቐንየልና ክብሎም ይደሊ። እሺ ኣሕዋት፣ እስካብ ኣብዚ ምቕጻል ድማ ኣብዚ ማሕበራዊ ሚድያ መዘራረብቲ ዘለዉ ነገራት ብሓደ ኮይና ንርአ። እስኪ ብዚ ንጀምር። ኣቐዲምና ከም ዝረኣናዮ 12 ሃገራት ንኤርትራ ወሲኽካ ማለት ንዝመጽእ ዘሎ 4 ዓመታት ንኣሜሪካ ንኸይኣትዉ ዶናልድ ትራምፕ ሙሉእ ሙሉእ ናይ ቪዛ መስርሕ ሳስፐንድ ከም ዝገበሮ ርኢና ጸኒሕና። እዚ ግን እቲ ምኽንያት እንታይ ከም ዝኾነ ድማ ኣብዚ ብዝርዝር ወጺኡ ኣሎ ማለት እዩ። ሎማዓንቲ ዘ ዋይት ሃውስ ከም ዘውጽኦ መሰረት እንተ ደኣ ኮይኑ፣ እቲ ቀንዲ ምኽንያት ንኤርትራውያን ሲቲዘንስ ንኣሜሪካ ንኸይኣትዉ ቪዛ ዲናይ ዝገበሮ ምኽንያት፣ ኤርትራውያን መበቆል ዘለዎም ሰባት ወይ ኤርትራውያን ዜግነት ዘለዎም ሰባት ኣብ ውሽጢ ኣሜሪካ ዝቕመጡ ዝኾነ ይኹን ክሪሚናል ሪከርድስ ነዚ ደረጃ እዚ ከብጽሕ ዝኽእል ዝገበርዎ ከም ዘየለን፣ ምስ ክሪሚናል ሪከርድስ ዝተተሓሓዘ ነገር ከም ዘይኮነን እውን ገሊጾም ኣለዉ። ኮይኑ ግን ኣብ ዝሓለፉ ዓመታት መንግስቲ ኤርትራ ካብ ውሽጢ ዩናይትድ ስቴትስ ኦፍ ኣሜሪካ ይኹን ካብ ካልኦት ሃገራት ንኽምለሱ ተባሂሎም ዝነበሩ ስደተኛታት ይኹን ወይ ኣብታ ሃገር ዝጸንሑ ሰባት ንኸይቅበል ሪጀክት ከም ዝገበረ ስለ ዝኾነ እዩ። ስለዚ ንሱ ዘስዓቦ ድማ ናይ B1 ከምኡ ድማ B2 ቪዛ ኣብ ውሽጢ ዩናይትድ ስቴትስ ሬት ኦቨርስቴይ ዝገበሩ ኤርትራውያን ከባቢ 20.9% ከም ዝበጽሕ እውን ተራእዩ። ንሱ ጥራይ ዘይኮነ እውን ኣብ ዝሓለፈ ኣዋርሕ ወጺኡ ከም ዝነበረ መሰረት እንተ ደኣ ኮይኑ ካብ ስዊዘርላንድ ክምለሱ እዮም ዝተባህሉ 200 ዝበጽሑ ኤርትራውያን መንግስቲ ኤርትራ ክቕበሎም ከም ዘይክእል ኣብ ዝተነገረሉ ሰዓት ንሱ እውን ኣተሓሒዙ ይመጽእ ዘሎ ማለት እዩ። ብጣዕሚ ዘሕዝን ዲባሃ ዝበልዕ ማለት እዩ። ክርእዮ እኳ ኣይግባኣንን ነይሩ፣ ግን በቃ እዚ ቪድዮ ርእዮ ናይ ዝሓውና እሞ ብጣዕሚ እዩ ዘሕዝን። ዕድመን ጥዕናን ድሕሪ ሃቢኒ ሲ ንዓኹም እየ ክኾን ደሊ ኣነ፣ ንኣሕዋተይ፣ ንስድራይ። ኣነ ስምዐኒ ጸጎ ኬር ኣለኪ ማለት እዩ ብልቢ። ብስድራይ ጽሉል እየ ኣነ፣ ብስድራይ ጽሉል እየ ብእግዚኣብሔር ብኣምላኸይ ኣነ ጽሉል እየ ብስድራይ። ከምኡ ገይሩ ፈጢሩኒ። ኣነ ጌጋ ኣይኮንኩን። ካልእ ህይወት እንዲየ ሕሰብ ዘለኹ፣ ካልእ እግዚኣብሔር ጥዕና ኣነ። እዚ ሓውና ፕሊስ ትሪእዎ ጸኒሕኩም ራእይታቱ፣ ሕልምታቱ፣ ናፍቆቱ ኩሉ ማለት እዩ። ንእስነቱ ወዲ 23 ዓመት እዩ። ብዘጋጠመ ሓደጋ ኣብ ኣሜሪካ ማለት እዩ፣ ዓሪፉ ኣሎ እዚ ሓውና። ብጣዕሚ እዩ ዘሕዝነካ፣ ንእሽተይ መንእሰይ እዩ። ሕልምታቱ፣ ናፍቆት ናይ ስድርኡ እቲ ዝሓሰቦ ከይፈጸመ ናብ ቤት ኣቦኡ ከይዱ ኣሎ። ኣሕዋተይ ሕጂ እንታይ ንምባል እየ፣ እዚ ኣብ ላዕሊ ተጻሒፉ ዘሎ ቤቲ ቆንጆ ዝብል ኣሎ፣ ጎፋውን ተኸፊቱሉ ኣሎ እዚ ሓውና። ኢደይ ኢድካ ኢልና ነቶም ስድራ ቤቱ ተሃንጥዩ ዝጽበዮም ዝነበረ ሬሳ ወዶም ንኽንሰደሎም ናይ ኩልና ግዴታ ስለ ዝኾነ፣ በጃኹም ኣሕዋተይ ተሓባቢርና ናይ ሕክምና ናይ ሬስኡ ስቲል ስጋብ ሕጂ ኣብ ሕክምና እዩ ዘሎ። እቲ ናይ ሬሳ መስደዲ ገንዘብ እውን ኣይኣኸለን ዘሎ፣ ልዕሊ 100,000 ተባሂሉ ኣሎ። ኢደይ ኢድካ ኢልና ኩልና ናብ ኩሉ ሰብ ንብጽሓዮ። መቸም ይርዳኣና እዩ፣ ክዛረቦ ጸኒሑ ካብኡ ዝኸብድ የለን። ከብድኻ ዝበልዕ ዘረባ እዩ ክዛረብ ጸኒሑ። ኩሉ ሕልምታቱ ከይተሳኸዓሉ ናብ ኣቦኡ ከይዱ ኣሎ። ናብቶም ስድርኡ ኸኣ ብኣካል ተደይረኸበዎ ሬሳ ወዶም ክበጽሖም ቀልጢፉ። በጃኹም ልዕሊ 100,000 ተባሂሉ ዘሎ መስለኒ ኣብዚ ቤቲ ቆንጆ ዝብል ዘሎ ኣብ ፌስቡክ ፖስት ኢላቶ ኣላ ሓፍትና። ሸር በልዎ ኩልኹም፣ ኣብ ኩሉ ሰብ ክበጽሕ ሸር በልዎ። ናትና ግዴታ ስለ ዝኾነ ናብቶም ስድርኡ ክበጽሕ ኣንብብዎ፣ እዚ ናቱ ጽሒፋቶ ዘላ ሓፍትና። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።